ሰላምታና ካብ ሲኤም ኤክስትራ ሾው ስፖርት ብምቕዳም፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶ ኣዳልያ ናባኹም ትመጽእ ኣላ። ብዘይ ናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድሉዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዘቕረብናዮ ዜናታት ክንሕልፈኩም ሰናይ ምክትታል። ክራይተሪዩም ዶፊነ ዓርቢ 13 ሰነ ብሻድሻይ መድረኹ ኣብ ዝቐጸለሉ፣ ታደይ ፖጋቻ ኣብዚ ውድድር ንኻልኣይ ግዜኡ ናይ መድረኽ ዓወት ሰኒዱ። ኣብዛ መድረኽ ተቐዳደምቲ 126.7 ኪሎ ሜተር ዝርሕቀታ ኣብ ተራር ዓቐብ ትዛዘም፣ ኣብ ናይ ማልያ ዋንነት ድማ ፍልልያት ከተምጽእ ትጽቢት ዝተገበረላ መድረኽ እዮም ኣካይዶም። ኣብዛ ውድድር ጸወታ ንኽዛዘም 7.5 ኪሎ ሜተር ምስ ተረፎም ብዝፈነዎ በርቃዊ መጥቃዕቲ ካብ ዓይኒ ቀንዲ መወዳድርቱ ዮናስ ቪንጋርድን ሬምኮ ኤቨነፖልን ዝተሰወረ ስሎቬናዊ ታደይ ፖጋቻ ከም ወትሩ ንዝተረፉ ኪሎ ሜተራት በይኑ ብምዝዋር ብዘይተቐጻጺ ንውድድሩ ብ2 ሰዓትን 59 ደቂቕን 46 ካልኢትን ብምዝዛም ቀዳማይ ኮይኑ ሕንጻጽ ኣብ ርእሲ ምርጋጹ ኣብዛ መድረኽ ንዝሰዓሮም ቪንጋርድን ኤቨነፖልን ድማ ንቱር ዲ ፍራንስ ዝኾኖም ዓቢ ትምህርቲ ኣቕሲምዎም። ዴንማርካዊ ቪንጋርድ ብደቂቕን ሓደ ካልኢትን ድሕሩ ካልኣይ፣ ጀርመናዊ ፍሎሪያን ሊፖቪትዝ ብደቂቕን 22 ካልኢትን ድሕሩ ሳልሳይ፣ ሬምኮ ኤቨነፖል ድማ ብደቂቕን 50 ካልኢትን ድሕሩ ሓምሻይ ተርታ ሒዙ ብምዝዛሙ ወኒንዋ ዝነበረ ማልያ ንዕዉት መድረኽ ፖጋቻ ኣረኪቡ። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ ድማ፣ ካብ ዕዉት ፖጋቻ ብ19 ደቂቕን 37 ካልኢትን ድሒሮም ኣማኑኤል ገብረእግዚኣብሄር መበል 121፣ ሄኖክ ሙሉብርሃን ድማ መበል 125 ተርታ ሒዞም ሕንጻጽ ረጊጾም። በዚ መሰረት ስሎቬናዊ ታደይ ፖጋቻር ብ21 ሰዓትን 35 ደቂቕን 8 ካልኢትን መሪሕነት ክራይተሪዩም ዶፊነ ተረኪቡ። ዴንማርካዊ ኣባል ቲም ቪዝማ ዮናስ ቪንጋርድን ብ43 ካልኢት ድሕሩ ካልኣይ፣ ጀርመናዊ ኣባል ቦራ ፍሎሪያን ሊፖቪትዝ ብ54 ካልኢት ድሕሩ ሳልሳይ፣ ቤልጂማዊ ሬምኮ ኤቨነፖል ብደቂቕን 22 ካልኢትን ድሕሩ ራብዓይ፣ ሄኖክ ሙሉብርሃን ብ27 ደቂቕን 58 ካልኢትን ድሕሩ መበል 96፣ ኣማኑኤል ገብረእግዚኣብሄር ድማ ብ47 ደቂቕን 3 ካልኢትን ድሕሩ መበል 130 ተርታ ሒዙ ኣሎ። ብነጥቢ ሆላንዳዊ ማቲው ቫንደር ፑል ብ69 ነጥቢ ቀዳማይ ኮይኑ ይቕጽል ኣሎ። ታደይ ፖጋቻ ብ54 ነጥቢ ይስዕቦ። ዮናስ ቪንጋርድ ብ46 ነጥቢ ሳልሳይ፣ ሬምኮ ኤቨነፖል ብ43 ነጥቢ ራብዓይ ተርታ ሒዙ ኣሎ። ፈረንሳዊ ኣባል ኤፍ ኤዱኬሽን ኣሌክስ ባውዲን ብ13 ነጥቢ መሪሕነት ኣንበሳ ዓቐብ ክራይተሪዩም ዶፊነ ካብ ወዲ ሃገሩ ፖል ኦርሶሊን ተረኪቡ። ታደይ ፖጋቻ ብ12 ነጥቢ ይስዕቦ። ጀርመናዊ ፍሎሪያን ሊፖቪትዝ ሬምኮ ኤቨነፖልን ሉዊስ ባረን ኣኸቲሉ መሪሕነት ብሉጽ መንእሰይ ክራይተሪዩም ዶፊነ ተረኪቡ። ብጋንታ ቲም ቪዝማ መሪሕነታ ዓቂባ ወጺኣ። ክራይተሪዩም ዶፊነ ቀዳም 14 ጉንበት ብሻውዓይ መድረኹ ኣብ ዝቕጽለሉ ተቐዳደምቲ 131.6 ኪሎ ሜተር ዝርሕቀታ ውድድር ከካይዱ እዮም። ኮሚሽን ባህልን ስፖርትን ኤርትራ ከም መቐጸልታ ናይቲ ብደረጃ ሃገር ንጥፈታት ስፖርት ንምሕያል ዘካይዶ ዘሎ ጻዕርታት ንንጥፈታት ቅድድም ብሽክለታ ኩለን ዞባታት ዘገልግል ናውቲ ቅድድም ብሽክለታ ብሓገዝ ዓዲሉ። ኣብቲ ብ11 ሰነ 2015 ኣብ ማእከላይ ቤት ጽሕፈት ኮሚሽን ባህልን ስፖርትን ኤርትራ ላዕለዎት ሓለፍቲ ኮሚሽን ባህልን ስፖርትን ከምኡ እውን ሃገራዊ ፌደሬሽን ቅድድም ብሽክለታ ኣብ ዝተረኸብሉ ኣጋጣሚ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ንዋና ዳይሬክተር ክፍሊ ባህልን ስፖርትን ሽዱሽቲኤን ዞባታት ኣረኪቡ። ነዚ ነፍሲ ወከፍ ዞባ ሸሽዱሽተ ዞባታት ሸሽዱሽተ መቐዳደሚ ብሽክለታ፣ ሓንቲ ናይ ክሮኖሜተር መወዳደሪ፣ ከምኡ እውን ከም ሮታ፣ ካስኮታት፣ ጎማ፣ ካቴናን ማልያን ካልእ መቀየሪ ናውትን ዘጠቓልል ብድምር ናይ ልዕሊ 1,125,000 ናቕፋ ዋጋ ዘለዎ ሓገዝ ናውቲ ንዘሎ ሕጽረት ናውቲ እቲ ዓውዲ ከቃልል ከምኡ እውን ኣብ ዞባታት ዝካየድ ንጥፈታት ቅድድም ብሽክለታ ንምሕያል ኣበርክቶ ክህልዎ ትጽቢት ከም ዝግበር ኣብቲ ናይ ምርኽኻብ ኣጋጣሚ ተሓቢሩ። ሪያል ማድሪድ ንኣርጀንቲናዊ ተጻዋታይ ሪቨር ፕሌት ፍራንካ ማስታንቱኖ ብኣስታት 45 ሚልዮን ዩሮ ወይ ድማ ብ35.5 ሚልዮን ፓውንድ ኣፈሪማቶ። እዚ ወዲ 17 ዓመት ኮተቴ ናብ በርናቡ ዘቕንዕ ዘሎ ሪያል ማድሪድ ንከም ፒኤስጂ፣ ማንቸስተር ዩናይትድን ዝኣመሰላ ድሌቱ ዝነበራ ጋንታታት በሊጻ ንመልቀቂ ዋግኡ ተግባራዊ ድሕሪ ምግባራ እዩ። ማስታንቱኖ ኣብ ልክዓዊ ግዜ ክፍርም ብዘይምኽኣሉ ኣብ ዋንጫ ክለባት ዓለም ኣይክህልውን እዩ። ኣብ ክንዲ ብሃገሩ ናይ ግዜ ህጻንነት ጋንትኡ ሪቨር ፕሌት ናይ መወዳእታ ጸወትኡ ከካይድ እዩ። ን6 ዓመታት ኣብ ሳንቲያጎ በርናቡ ክጻወት ዝተሰማምዐ ማስታንቱኖ ኣብ መፋርቕ ወርሒ ነሓሰ ብወግዒ ንብረት ሪያል ማድሪድ ክኸውን እዩ። ኣብ ጥሪ 2024 ብማልያ ሪቨር ፕሌት ፋልማይ ናይ ሲኒየር ጸወትኡ ዘካየደ እዚ ተጻዋታይ ኣብ 61 ግጥማት ኣርጀንቲናዊት ጋንታ 10 ሾታት ብምምዝጋብ ይፍለጥ። ሃገራዊት ጋንታ ኣርጀንቲና ኣብዚ ወርሒ ኣንጻር ቺለ ኣብ ዘካየደቶ ግጥም ፋልማይ ሃገራዊ ጸወትኡ ዘካየደ ማስታንቱኖ ኣብዚ ግጥም ወዲ 17 ዓመት 296 መዓልታት ኮይኑ ብምጽዋቱ ኣብ ታሪኽ እታ ሃገራዊት ጋንታ ብዕድመ ዝነኣሰ ናይ ፈለማ ጸወትኡ ዘካየደ ንምዃን ዝኸኣለ ሓደ ካብ ትስፉዋት ተጻወትቲ እዩ። ማስታንቱኖ ንኣሌክሳንደር ኣርኖልድን ጂን ሆዲሰን ተኸቲሉ ሳልሳይ ፈራሚ ሪያል ማድሪድ ናይዚ ክረምቲ እዩ። ሆላንዳዊ ጂዮቫኒ ቫን ብሮካት ኣብ ሊቨርፑል ተሓጋዚ ሰልጣኒ ኣርነ ስሎት ኮይኑ ክሰርሕ እዩ። ንመወዳእታ ግዜ ንቱርካዊት ክለብ በሺክታሽ ዓሊሙ ዝነበረ ቫን ብሮካስት ናብ ኩዕሶ እግሪ ድሕሪ መወዳእታ ናይ ዝሓለፈ ዓመት እዩ ብመንገዲ ተሓጋጋዚ ስሎት ዝምለስ ዘሎ። ኣቐዲሙ ኣብ ሊቨርፑል ከም ተሓጋዚ ኣርነ ስሎት ኮይኑ ክሰርሕ ዝጸንሐ ሄይቲንጋ ንፍራንቸስኮ ፋሪዮሊ ተኪኡ ንመዝነት ምዕላም ኣያክስ ድሕሪ ምርካቡ እዩ ብጠለብ ስሎት መሰረት ቫን ብሮካስት ናብ ሊቨርፑል ከቕንዕ ተገይሩ። ቫን ብሮካስት ካብ 2001 ክሳብ 2003 ኣብ ዝነበረ ግዜ ብማልያ ኣርሰናል ኣብ መድረኽ ፕሪምየር ሊግ እንግሊዝ ተጻዊቱ ምንባሩ ዝዝከር እዩ። ኢጣልያዊት ክለብ ጁቬንቱስ ንውዕል ኣሰልጣኒኣ ኢጎ ቱዶር ብ2 ዓመታት ኣናዊሓቶ። በዚ መሰረት እዚ ክሮኤሽያዊ ሰልጣኒ ክሳብ ሰነ 30 2027 ንቀዳመይቲ ጋንታ ክዕልምን ብውዕሉ ድማ ብተወሳኺ ሓደ ዓመት ክናውሓሉን ከም ዝኽእልን እዩ ተሓቢሩ። እዚ ሰልጣኒ ውዕሉ ድሕሪ ምሕዳሱ ንጁቬንቱስ መሪሑ ኣብቲ ሎሚ ዓመት ንፈለማ ግዜኡ ክካየድ ጀሚሩ ዘሎ ዋንጫ ክለባት ዓለም ክሳተፍ እዩ። ቱዶር ዝሓለፈ ናይ ውድድር ዓመት ኣብ መወዳእታ ጸወታታት ናይቲ ሊግ ድሕሪ ዝሰርሖ ብሉጽ ስራሕ ንጁቬንቱስ ድሕሪ ናይ ዓመታት ብኩራታ ናብ መድረኽ ቻምፒየንስ ሊግ ኤውሮጳ ክመልሳ ድሕሪ ምኽኣሉ ምስ ኣረጊት ጎርዞ ጁቬንቱስ ጥቡቕ ምሕዝነት ከም ዝፈጠረ ይንገረሉ። ቱዶር ቲያጎ ሞታ ብምትካእ ንመዝነት ምዕላም ጁቬንቱስ ምርካቡ ኣይርሳዕን። ማንቸስተር ዩናይትድ ንናይጄርያዊ ኣጥቃዓይ ናፖሊ ቪክቶር ኦሲመን ንምፍራም ዝሒሉ ዝመስል ዝነበረ ጉዕዞኣ ዳግማይ ከም ዘበራበረቶ ካብ ፈረንሳ ዝወጽኣ ዜና ሓቢሩ። ኦሲመን ኣብዚ ክረምቲ ናብ ስዑዳዊት ክለብ ኣልሂላል ክኸይድ ትጽቢት እናተገበረሉ እዩ። ኣብ ላዕለዋይ ደረጃ ዘለዎ ሊግ ክጻወት ድሕሪ ምድላዩ እቲ መስርሕ ኣብ መፈጸምትኡ ከይበጽሐ ተሪፉ። ብመንገዲ ፈረንሳዊት ክለብ ሊለ ናብ ናፖሊ ዝተጸንበረ ኦሲመን ኣብ ናፖሊ መጻኢ ውሑስ ብዘይምዃኑ ሓዳስ ጋንታ ኣብ ምንዳይ ተጸሚዱ ምህላዉ ይሕበር። ንኦሲመን ብልቓሕ ከተጻውቶ ዝጸንሐት ጋላታሳራይ ዋላ እኳ ነቲ ናይጄርያዊ ኣጥቃዓይ ምስኣ ከተፈርሞ መደብ እንተበገሰት፣ ንሱ ግን ንነብሱ ኣብ መድረኽ ፕሪምየር ሊግ እንግሊዝ ክፍትሻ ደልዩ ብምህላዉ ንጻውዒት እንግሊዛውያን ክለባት ቀዳምነት ከም ዝህብ ይሕበር። ኦሲመን ኣብ ወርሒ ግንቦት ናይ ዝሓለፈ ወርሒ ምስ ማንቸስተር ዩናይትድ ዘተ ኣካይዱ ዝነበረ ኮይኑ፣ ሕጂ ድማ እቲ ዘተ ዳግማይ ተበጋጊሱ ምህላዉ ይንገር ኣሎ። ከም መግለጺ ፉት መርካቶ፣ ኦሲመን ማንቸስተር ዩናይትድ ኣብ ቀዳማይ ርክቦም እቲ ናይጄርያዊ ንዓመት 12 ሚልዮን ዩሮ ከም ዝሓትትን ክለቡ ናፖሊ ድማ ካብ ሽያጡ 75 ሚልዮን ዩሮ ከም ትጽበን ዝተዘተየሉ ዛዕባ ከም ዘሎ ኣብ ዳግማይ ርክቦም ቀሪቡ ምህላዉ ሓቢራ። ኦሲመን ዝሓለፈ ናይ ውድድር ዓመት ምስ ናይ ልቓሕ ክለቡ ጋላታሳራይ ኣብ ኩሎም ውድድራት 39 ሸቶታት ምምዝጋብ ይፍለጥ። ሊቨርፑል ብክብረ ወሰን መጠን ገንዘብ ዓባይ ብሪጣንያ ንጀርመናዊ ኣካፋሊ ባየር ሌቨርኩሰን ፍሎሪያን ቪርትዝ ኣፈሪማቶ። ሊቨርፑል ንፌርማ ቪርትዝ ክትረክብ ዝኸኣለት ኣቐዲሙ ተጻዋታይ ቸልሲ ሞይሰስ ካይሴዶ ተታሒዙ ዝነበረ 115 ሚልዮን ፓውንድ መጠን ገንዘብ ሴራ እያ ብ116 ሚልዮን ፓውንድ ከተፈርሞ ምስ ሌቨርኩሰን ኣብ ስምምዕ በጺሓ። ሊቨርፑል ኣብ ቀዳማይ ክፍሊት 100 ሚልዮን ፓውንድ ክትከፍል እንከላ ድሒራ ድማ 16 ሚልዮን ፓውንድ ከተስዕብ እያ። ሊቨርፑል ኣብ ልዕሊ ቪርትስ ወጻኢታት ጌራቶ ዘላ መጠን ገንዘብ ካብ ክብረ ወሰን ብሪጣንያ ብተወሳኽን ክብረ ወሰን ዕድጊ ናይታ ጋንታ እውን ዝሰበረ እዩ። ኣብ ሊቨርፑል ኣቐዲሙ ክብረ ወሰን ዕድጊ እታ ጋንታ ኮይኑ ተመዝጊቡ ዝጸንሐ ቪርጂል ቫን ዳይክ ኣብ 2018 ካብ ሳውዝሃምፕተን ናብ ሊቨርፑል ዝተሰጋገረሉ 75 ሚልዮን ፓውንድ እዩ። ቪርትስ ንጀረሚ ፍሪፖንግን ስዒቡ ኣብዚ ክረምቲ ካብ ሌቨርኩሰን ናብ ሊቨርፑል ዝፈረመ ተጻዋታይ ኮይኑ ኣሎ። ቪርትዝ ንዝሓለፉ ክልተ ተኸታተልቲ ዓመታት ዝበለጸ መንእሰይ ተጻዋታይ ቡንደስሊጋ ዝብል ክብሪ ሒዙ እዩ ናብ ኣንፊልድ ኣቕኒዑ ዘሎ። ባየር ሌቨርኩሰን ኣብ ዓመት ስፖርት 2023 2024 ታሪኻ ንፈለማ ግዜ ጽዋእ ቡንደስሊጋ ብዝለዓለትሉ ናይ ውድድር ዓመት ቪርትዝ ሓደ ካብቶም መሪሕ ተራ ዝነበሮም ኣባላት ሌቨርኩሰን ዝነበረ እዩ። ቪርትዝ ዝሓለፈ ዓመታት ስፖርት ኣብ ኩሎም ውድድራት ኣብ ዘካየዶም 45 ጸወታታት 16 ሸቶታት ከመዝግብ እንከሎ 15 ናይ ሸቶ ዕድላት ድማ ፈጢሩ። ብዘይካዚ ቪርትስ ኣብ ዝሓለፉ ክልተ ናይ ውድድር ዓመታት ካብ ሓሙሽቲኦም ዓበይቲ ሊጋት ኤውሮጳ ብተኸታታሊ ልዕሊ 10 ሸቶታት ቀረብ ብምግባር ምስ መሓመድ ሳላሕ ብተመሳሳሊ ነቲ ታሪክ ዘጸሓፈ ተጻዋታይ እዩ። መደብና ክሳብ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።